ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ጥዑሙ ዝመቀረ፣ ልዑል እዩ ዓቕማ፣ ኮሜዲ ድራማ፣ ዕላላት ዋዛታት፣ ስፖርት ፊልምታት። ሕራይ ኣሰልጣኒ ሃገራዊት ጋንታ ብሽክለታ ኤርትራ ኣቶ ሳምሶም ሰሎሙን፣ መጀመርያ ካብ ሩዋንዳ እንቋዕ ደሓን መጻኻ፣ ናብዚ እውን እንቋዕ ደሓን መጻኻ። ብሓፈሻ ሃገራዊት ጋንታ ኤርትራ ኣብ ሩዋንዳ ኣብ ዝተኻየደ ሻምፒዮን ዓለም ብኣርባዕተ ክለባት እያ ተወዳዲራ። ብሓፈሻ ዘመዝገብናዮ ውጽኢትን ደረጃን ኣብ ኩሉ ውድድራት ከመይ ትዕዘቦ ከም ኣሰልጣኒ? ሕራይ መጀመርያ ንተገብረለይ ዕድመ የመስግን፣ የቐንየለይ ክብል ደሊ። ሃገራዊት ጋንታ ኤርትራ ናይ ብሽክለታ ማለት እዩ፣ ኣብዚ ናይ ሎም ዘመን ናይ ኣብ ሩዋንዳ ዝተገብረ ናይ ዓለም ሻምፒዮን ብኣርባዕተ ካታጎሪ እያ ተሳቲፋ። ብደቂ ኣንስትዮ ኤሊት ኣንደር 23 ማለት እዩ፣ ጁኒየር ደቂ ተባዕትዮ፣ ኣንደር 23 ናይ ደቂ ተባዕትዮ፣ እንደገና ኤሊት ደቂ ተባዕትዮ ተሳቲፋ ማለት። ስለዚ ብሓፈሻ እቲ ወርልድ ሻምፒዮን ናይ ሎም ዓመት ተገብረ ኣብ ሩዋንዳ ዳርጋ እቲ ዝኸበደ፣ ካብ ናይ ቅድሚ ሕጂ ተገብረ ናይ ዓለም ሻምፒዮን እቲ ዝኸበደ ወርልድ ሻምፒዮን ተባሂሉ እዩ ብኩሉ ተጠቒሱ ማለት እዩ። ዋላ በቶም ተንተንቲ ይኹኑ ዋላ በቶም ክኢላታት ናይቲ ውድድር ዝሓንጸጽዎ ማለት እዩ። ስለዚ ናቱ መንጽር ምናልባት እቲ ኪሎ ሜተሩ ይኹን እቲ ክብደት ናይቲ ውድድር ይኹን በቲ ኤሊቬሽን ተሪእናዮ ክሳብ 5500 ኣከባቢ እዩ ዝበጽሕ። ኣዝዩ ብራኸ ዝነበሮ ወይ እቲ ኤሊቬሽኑ ኣክሰንት ናቱ ኣዝዩ ዝለዓለ ከም ምዃኑ መጠን ኣዝዩ ከቢድ ነይሩ። ኣብቲ ናይ ደረጃ ሃገራዊት ጋንታ ክንሪኦ ከለና እቲ ዝተረኸበ ውጽኢት ብፍላይ ኣብ ናይ ጁኒየር ብመገዲ ናሆም ኤፍሬም ናይ 11 ደረጃ ተረኺቡ። ኣብቲ ናይ ጁኒየር ውጽኢት እቲ ዝበለጸ ካብ ናይ ቅድሚ ሕጂ ዝተረኸበ ውጽኢት እዩ። ምናልባት ኣብዚ ውድድር እዚ እውን ኤቨን ተኽለማርያም ኣብ ጽቡቕ ብቕዓት ነይሩ ብዝብል ልምምድ ኣዝዩ ኣብ ጽቡቕ ብቕዓት ነይሩ። ዝያዳ እቲ ናይ መውደቕቲ ኣጋጢምዎ ማለት እዩ። መሊሱ ክልተ ግዜ ብሽክለታ ስለ ዝቐየረ ኣብቲ ነታ ጉጅለ ንኸርክብ ዝገበሮ ጻዕርታት ቁሩብ ድኻማት ገይሩሉ ሃልክታት ስለ ዝበዝሖ እዩ እምበር እሱ እውን ብሰላም ነይሩ ተዝውድእ ዝያዳ ነዚ ናይ ናሆም ኤፍሬም ተረኸበ ውጽኢት ዝያዳ ምደርዖ ነይሩ ማለት እዩ። ምኽንያቱ ኣብ ጽቡቕ ብቕዓት እዩ ነይሩ ማለት እዩ። ስለዚ ዝሓሸ ውጽኢት ተረኺቡ ብናይ ጁኒየር ኢልና ክንዛረብ ንኽእል ማለት እዩ። ምናልባት ኣብ ናይ ደቂ ኣንስትዮ እቲ ርኢና ኢና እቲ ውጽኢት፣ ምናልባት ኣብኡ ክሳይ ተደይገበርና ብሓንቲ ተቐዳዳሚት ኢና ተሳቲፍና። ኣብ ናይ ኤሊት፣ ኣብ ናይ ኣንደር 23 እውን ከምኡ ሰለስተ ተቐዳደምቲ እዮም ነቲ ውድድር ክውድእዎ ክኢሎም ካብ ሓሙሽተ። ኣብ ናይ ኣንደር 23 ማለት እየ። ኣብ ናይ ኤሊት ድማ ብሽዱሽተ ተቐዳደምቲ ተሳቲፍና፣ ሓደ ተቐዳዳማይ ነዚ ውድድር እዚ ክዛዝሞ ክኢሉ ማለት እዩ። ስለዚ ብሓፈሻ ኣብዚ ውድድር እዚ ክሪኦ ከለኹ እቲ ናይ ዝተገብረ ምድላዋትን ዝተረኸበ ውፅኢት ክትረኣዮ ከለኻ ምናልባት ንዓና ይንእሰና እዩ። ኣኻሊ ውፅኢት ኢልና ክንዛረበሉ ኣይንኽእልን ኢና። ብዝያዳ እቶም ተቐዳደምቲ ከመይ ነይሮም፣ ብፍላይ ኣብ ኣማኑኤል ገብረእግዚኣብሄር፣ ሄኖክ ሙሉብርሃን፣ ናሆም ዝርኣይ፣ ናትናኤል ተስፋጽዮን፣ እዚኣቶም ዳርጋ ኣብዚ ዓመት እዚ ኣብቲ ውድድራቶም ዝሓሸ ውፅኢት እንዳካየዱ እዮም። ብፍላይ ኣብቲ ዓቐበታት ዘለዎ ውድድራት ከካይዱ ቀንዮም። መርሃዊ ቅዱስ ካብቶም ሓደ ናይ ዓቐበት ሓዃር ኢልና ንዛረበሉ ናይ ሃገርና ተቐዳዳማይ ካብቶም ብሉጻት እዩ። ግን ኣብዚ ዓመት እዚ ክልተ ግዜ መውደቕቲ ኣጋጢምዎ፣ ካብ ውድድር ክሳብ 2 ወርሒ ካብ ልምምድን ካብ ካልእን ተኣልዩ ነይሩ። ዳርጋ ኣብዚ ቁሩብ ግዜ እዩ ልምምዱን ውድድርን ጀሚሩ። ኣብ ብቕዓቱ ኣብ ምምላስ እናሃለወ እዩ እቲ ወርልድ ሻምፒዮን ተሳቲፎ። ቢንያም ግርማይ ድማ ንኩላና ከም ንፈልጦ ብዝያዳ ካብቶም ሓኾርቲ ደይኮነ ኣብ ሓፀርቲ ዓቐበታትን ኣብ ጎላጉልን ዘድምዕ ተቐዳዳማይ ማለት። ስለዚ ብሓፈሻ ኣብቶም ኣርባዕተ ተቐዳደምቲ ነቲ ውድድር ዛዚሞም ንዝሓሸ ውፅኢት ንኸምፅኡ እቲ ትፅቢት ተገይሩ። ምናልባት ናሆም ዘርኣይ ከም ዝረኣነ እቲ ብሽክለታ ኣበላሽ እዩ ተሪፉ ካብቲ ውድድር። ብኡ ኣቢሉ እውን እቲ ውድድር ሓያል ስለ ዝነበረ ከርክብ ኣይከኣለን። ናይ ናትናኤል ተስፋጽዮን እውን ኣብቲ ሞንት ኪጋሊ ዝበሃል እታ ዝኸበደት ዓቐበት ዝነበረታ ቦታ ኣብኡ እዩ እቲ ብሽክለታ ኣባላሽ ማለት እዩ። 2 ኪሎ ሜትር ክትተርፋ ኮላ ብኡ ኣቢላ እውን እታ ፀወታ ሻዕ እታ ብርትዐ ወይ ኢፈርት ናይቲ ፀወታ ሽዑ እዩ እቲ ናይ ብሓቂ ሓይሊ ዘለዎ ውድድር ስለ ዝተጀመረ ብኡ ገይሩ እሱ እውን ከርክብ ኣይከኣለን። እዚኣቶም ብቴክኒካል ሜካኒካል ብልሽት ምኽንያት ከብሉ ይከኣሉን። ኣብታ ግሩፖ ቢንያም ቦታ ኣብ ምትሓዝ ዝለዓለ ተራ ነይርዎ ማለት እዩ ምስ መርሃዊ። ብዝያዳ ሄኖክ፣ ኣማኑኤል ገብረእግዚኣብሄር እዮም ነይሮም ማለት እዩ። ብኡ ንብኡ ምናልባት ኩሉ ተዓዛቢ ርእይዎ ኸውን እዩ። ንስኻትኩም እውን ብመገድኹም ከም ተዓዘብኩምዎ ድማ ካብታ ሞንት ኪጋሊ ትበሃል እያ እታ ውድድር ተጀሚራ። ኤክስፕሎዚቭ ብዝኾነ ሓይሊ እዩ እቲ ፆታ ወይ እቲ ውድድር ተኻይዱ። ስለዚ ኣብኡ ድማ ኩላና ከም ንረኣየ ነቲ ናይ በዓል ፖጋቻር ናይቶም ደጋ ምስኡ ዝነበሩ ተቐዳደምቲ ዝነበረ ሪትም ይኹን እቲ ሓይሊ ክፃወሮ ኣይከኣሉን ማለት እዩ። ስለዚ ተቐዳደምትና ጥራሕ ዘይኮኑ ክፃወሮ ዘይከኣሉ፣ እቶም ብምሉኡ ተሳተፍቲ ናይ ዓለም፣ ናይ ብምሉኡ ዓለም ኤውሮጳውያን በሎም ኣሜሪካውያን በሎም ብምሉኡ ተሳትፎ ክፃወርዎ ኣይከኣሉን። ልዕሊ ዓቕሞም ስለ ዝኾነ ድማ እቲ ውድድር ብኡ ንብኡ እዩ ፋሕፋሕ ኢሉ ተጀሚሩ። ካብኡ ዳርጋ ዝያዳ ናይ 105 ኪሎ ሜትር እዩ ንክውዳእ ተሪፍዎ ነይሩ። ስለዚ ሸዓ ምስ ተጀመረ እታ ውድድር ልክዕ ከምዚ ናይ ግዜ ክሮኖሜትሮ ንብሎ ዳርጋ እቲ 100 ኪሎ ሜትር ብኸምኡ እዩ ተወዲኡ። ንፖጋቻር ከርክቡ፣ እተን ካልኣይ፣ ሳልሳይ፣ ራብዓይ፣ ሓሙሻይ ዝነበራ ግሩፖታት እውን ነንሕድሕደን ከረኻኸባ እቲ ውድድር ዳርጋ ዕረፍቲ ዘይብሉ እዩ እቲ ተኻይዱ ማለት እዩ። ኣዝዩ ከቢድ ስለ ዝነበረ ኩሉ ተቐዳዳማይ ክፃወሮ ኣይከኣለን። ካብ 165 ተቐዳደምቲ ድማ 30 ተቐዳደምቲ ንኽውድእዎ ተገዲዶም ማለት እዩ። ስለዚ እቲ ክብደት ናይቲ ውድድር፣ ሓይሊ ናይቲ ውድድርን ማዕረ ክንደይ ከቢድ ከም ዝነበረ እዩ ዘረዳእካ። ኣማኑኤል ገብረእግዚኣብሔር ድማ ነቲ ዝነበረ ውድድር ምናልባት እቲ ዝከኣሎ ተቓሊሱ እዩ። ዝከኣሎ ተቓሊሱ ድማ ካብቶም ዝወድኡ 30 ተቐዳደምቲ መበል 30 ኮይኑ ከባቢ ናይ 12 ደቂቕ ተፈንቲቱ ነቲ ውድድር ዛዚምዎ ማለት እዩ። መበል 30 ደረጃ ኣትዩ። ካልኦት ምናልባት መርሃዊ ቅዱስን ሄኖክ ሙሉብርሃንን ብሓንሳብ እዮም ተሪፎም ኣብቲ ዓቐበት። ብዝያዳ ሕጂ እንታይ እዩ ነቲ ውድድር ክውድእዎ ምኽኣሉ፣ ነቲ ኪሎ ሜትር ካቨር ክገብርዎ ይኽእሉ እዮም። ነቲ ሓይሊ ናይቲ ውድድር ናይ በዓል ፖጋቻር መጥቃዕቲ ናይቶም ካልኦት ኣብኡ ዝነበሩ እዮም ክፃወርዎ ዘይከኣሉ ኩላቶም ማለት እዩ። ስለዚ እንታይ ሕጂ እቲ ሕጊ ዝወፅእ ኩሉ ግዜ ካብቲ ቀዳማይ ተቐዳዳማይ ካብቲ ቆሪፁ ዝኸደ በዓል ፖጋቻር ዝነበሮ ጉጅለ ማለት እዩ። ካብኡ 15 ደቂቕ እንተ ደኣ ድሒርካ ኣብኡ ከለኻ ዲስኳሊፋይ ስለ ዝኾንካ፣ ስለዚ ብኡ ደረጃ ድማ እቲ ጋፕ ክሳብ ክንድኡ ስለ ዝበፅሐ ኣብኡ ከሎ ኢሊሚኔት ኮይኖም ኩሎም ተቐዳደምቲ ክግለፉ ተገዲዶም። በዚ መሰረት ድማ እቶም ነቲ ግዜ ኣብ ውሽጢ 15 ደቂቕ ዝወድኡ ድማ ነቲ ውድድር ክዛዝምዎ ክኢሎም፣ ብ30 ተቐዳደምቲ እዮም ነቲ ውድድር ክዛዝምዎ ክኢሎም ማለት እዩ። ስለዚ እቶም 135 ግን ነቲ ውድድር ክውድእዎ ኣይከኣሉን። ኣብዚ 135 ተቐዳደምቲ ድማ ተቐዳደምትና ኣካል ናይዚኦም ብምሉኦም እቶም ሓያላት ንብሎም ኣብ ቱር ዲ ፍራንስ በሎ ኣብ ኩሉ እቲ ግራንድ ቱራት ዝሳተፉ ተቐዳደምቲ ናይ ዓለምና ከይተረፉ ኣብኡ ኢንክሉድ እዮም፣ እትዋት እዮም ማለት። ስለዚ ብሓፈሻ ክንሪኦ ከለና ግን እቲ ትፅቢትና ካሊእ እዩ፣ እቲ ኣብኡ ዘጋጠመ ድማ ካሊእ እዩ ማለት። ስለዚ ብሓፈሻ እቲ ውፅኢትና ምናልባት ካብ ናይ ዓመ ርኢኻ ናትናኤል ተስፋፅዮን እዩ ጥራሕ ዓመ እውን DNF ኮይኑ ነቲ ውድድር ወዲእዎ፣ ካልኦት እውን DNF እዮም ኮይኖም መበል 53 ደረጃ ረኺቡ ነይሩ። ብደረጃ ናብ ደረጃ ክትሪኦ ከላ መበል 30 ረኺብና ቁሩብ ደረጃ ደፊእና ክንብሎ ኢና፣ ግን ምስ ናይ ቅድሚ ሕጂ ዝነበረ ውፅኢት ናይ ወርልድ ቻምፒየን ድማ ገና እቲ ንደልዮ ዕላማ ወይ እቲ ንደልዮ ታርጌት ሃሪምና ኢልና ክንዛረብ ኣይንኽእል ኢና። ራእይ ምናልባት ካብቲ ኣሰካፊ እናኾነ ዝመፅእ ዘሎ ዓመት ዓመት ዝደጋገም ዘሎ ናይ ተፃወቲ ተቐዳደምትና ናይ DNF ወይ ድማ ፀወታ ምቁራፅ። ኤርትራ ኣብ 2011 ጀሚራ ኣብ ሻምፒዮን ዓለም ክትሳተፍ ጀሚራ። ኣብዞም ዝሓለፉ ዓመታት ኣብ ክልተ ውድድራት ጥራያ ክልተ ተቐዳደምቲ ፀወቶም ክውድኡ ክኢሎም ኣብ ናይ ኤሊት ማለት እየ። ኣብ ዝሓለፉ ዓመታት ግን ዳርጋ ናብ DNF ገፅና ኢና ንኸይድ ዘለና። ኣብዚ እቲ ፀገም ካብ ዓመት ናብ ዓመት ዝደጋገም ዘሎ ፀገም እንታይ እዩ ክኸውን ዝኽእል ሳሚ? ምክንያቱ ተቐዳደምትና ድሕሪ ሻምፒዮን ዓለም ኣብ ዘካየድዎ ናይ ሓደ መዓልቲ ውድድራት ይኹን ናይ ክላሲክ ናይ ሞኑመንት ክሳብ 300 ኪሎ ሜትር ዝኣክል ፀወታ እዮም ዝውድኡ እሞ ኣብ ሻምፒዮን ዓለም ክኸውን ከሎ ግን ስለምንታይ እዮም ናብ DNF ወይ ድማ ፀወታ ምቁራፅ ዘምርሑ? እዎ ሕጂ እዚ ብዙሕ ትንታነ ወይ ብዙሕ ክትዛረበሉ ትኽእል ኢኻ። ሓደ መጀመርያ እቲ ንሕና ክንጅምር ከለና 2011 ብመንገዲ ናትናኤል ብርሃነ ኣብ ቀጠር መበል 13 ደረጃ 2016 ረኺብና ነርና ማለት እዩ። ምናልባት ቅድሚኡ እውን ኣብ ኣውስትራልያ ዳንኤል ተሳቲፉ ነይሩ እዩ። ኣብ 2009 ወይ 10 መስለኒ ተሳቲፉ ነይሩ እዩ፣ ግን ሽዑ በይኑ እዩ ነይሩ፣ በይኑ ተሳቲፉ ነይሩ። ሕጂ እንታይ እዩ እዚ ናይ DNF ምዃን ኣብ ኩሉ እቲ ደሰክፈካ ኢልካ ክትዛረበሉ ትኽእል ኢኻ ማለት እዩ። ምክንያቱ እዞም ተቐዳደምትና እዚኣቶም እቶም ፕሮፌሽናል ኢልና ንፅውዖም እሞ ኣብተን ወርልድ ቱር ዘለዉ ተቐዳደምትና ከምዚ ክትጠቕሶ ዝፀናሕካ ክሳብ 300 ክሳብ በዓል ሚላን ሳንሬሞ ተወዳዲሮም ውድድሮም ዝዛዝሙ እዮም ክሳብ 300 ማለት እዩ። ሕጂ ብዚ ቁሩብ ክንፈላለዩ ንኽእል ኢና። ምናልባት እቲ ናይ በዓል ሚላን ሳንሬሞ እቲ ውድድር ክንሪኦ መብዛሕትኡ ግዜ እቲ ቴምፖ ተጀሚሩ ቀስ ኢልካ እዩ ዝኽየድ። ኣብቲ ናይ መወዳእታ 70 ኪሎ ሜትር ገለ ክተርፍ እቲ ዝያዳ ውድድር ስለ ዝጅመር ቁሩብ እቲ ዝተወሰነ ኪሎ ሜተራት ነቶም ብምሉኦም ተቐዳደምቲ ሰለይ ኣቢሉ ስለ ዝወስዶም እቲ ፍልልይ ክሳይ ክኸውን ይኽእል እዩ። ብዝያዳ ምናልባት ከምዚ ናይ ወርልድ ቻምፒዮን ከዓ 15 ደቂቕ እንድሕር ዶንጊኻ ድማ ሊሚቴሽን ናቱ ዝያዳ ስለ ዝኸውን ንሳቶም እውን ነቲ ውድድር እቲ ግዜ ጥራሕ ሓልዮም ስለ ዝኣትዉ እሱ እውን ክኸውን ይኽእል ነቲ ውድድር ክዛዝሞ ይኽእል ማለት ይኽእል ኢለ ኣነ ሓስብ ማለት እዩ። ግን ሊሚቴሽን እንድሕር ግዜ ተለዎ ግን ዋላ ኣብቲ ካልእ ካልእ ውድድራት ከማን ከምኡ ዓይነት DNFኣት ክረኣይ ይኽእል እዩ፣ ብፍላይ ኣብዚ ናይ ዋን ደይ ሬስ ማለት እዩ። ኣብቲ ቱር ኩሉ ግዜ ዋላ እቲ ሊሚት ናይቲ ፐርሰንት ድሕሪ ፍርቂ ሰዓት ዝወደአ ድዩ ድሕሪ 38 ድሕሪ 40 ደቂቕ ከከምቲ ፐርሰንት ናቱ ብዝውስኖ እዩ ዝኸይድ ማለት እዩ። ብሓፈሻ ግን ዜርና ዜርና ኣብቲ ክንምለስ እንድሕር ኮይና እታ ናይ DNF ነገራት ኩሉ ግዜ ትተሓስበካ እያ። ኩላተን ሃገራት ብሸሞንተ ተቐዳደምቲ ብትሽዓተ ዝሳተፉ ኣለዉ ሓንቲ ሃገር። ንሕና ድማ ሓደ ሓደ ግዜ ብኣርባዕተ ንሳተፍ፣ ሓደ ሓደ ግዜ ብሰለስተ፣ እዘን ዝሓለፋ 2 ዓመት ድማ ብሽዱሽተ ተሳቲፍና ኣለና። ሕጂ ኩላቶም ዋላ እተን ሸሞንተ ትሽዓተ ዝሳተፉ ብምሉኦም ነቲ ውድድር እቲ ይውድእዎ ማለት ኣይኮነን። ዋላ ሕጂ ናይ በዓል ቦጋቸር ተመጺኻ DNF ዝኾኑ ኣለዎ ካብቶም ደጋምትኡ። ግን እንታይ እዩ እቶም ዝውድኡ እቶም ፍሉጣት እቶም ናይ GC ዝበሃሉ እቶም ነቲ ውድድር ክዕወቱ ዝኽእሉ ተባሂሎም እቲኣቶም ከዓ ሰሪሖምሎም እንዲዮም ዝወርዱ። ካብ ሸሞንተ ንኣብነት ሰለስተ እንድሕር ወዲኦም እታ ሃገራዊት ጋንታ ተዓዊታ ኣላ ማለት እዩ። ሕጂ ንሕና ኣብዚ ደረጃ እዚ ኢና ደይበጻሕና። ንኣብነት እዚ ኣነ ሕጂ ክዛረበሉ እንተ ደኣ ኮይነ ምናልባት ዓቐብ እዩ እዚ ናይ ሩዋንዳ ንብል ኣለና፣ ዋላ ናይ ቅድሚ ሕጂ እውን ዓቐባት ዝነበሮ ውድድር ነይሩ። ሕጂ ንሓደ ተቐዳዳማይ ንዓቐበት ናህና መን እዩ? ናትናኤል ተስፋጽዮን፣ ኣማኑኤል ገብረእግዚኣብሔር ወይ መርሃዊ ቅዱስ ወይ ካልኦት ማለት እዩ፣ ወይ ሄኖክ ሙሉብርሃን እንድሕር ኢልና ናይ ዓቐበት እዚኣቶም ኢልና እንድሕር ሓሲብናዮም ሲ እዚኦም ተቐዳደምቲ እዚኣቶም ከ እቲ ናቶም ዋት በሎ እቲ ናቶም ኩሉ ነገር እቲ ናቶም ላክቴት ኩሉ ብዓቐን ደረጃ ተዓቂኖም ሲ እቲ ብሳይነሳዊ መልክዕ ርኢናስ ልክዕ ከም ናይ በዓል ቦጋጃር እቶም ናይ GC ድዩ ኢልና ተሓቲና ኣብኡ ደረጃ ይበፅሕዎን ኣሎ። ሕጂ ኣብኡ ደረጃ ስለ ዘይበፅሑ ንሕና ዋላ ኣማኑኤል ንኣብነት ናይ ዓቐበት ናይ መወዳእታ እዩ ኢልና ብናይ ዓድና ቀዳማይ ደረጃ እንድሕር ኮይኑስ ዋላ ብምሉኦም እዞም ተቐዳደምቲ ናህና እንድሕር ሰሪሖምሉስ ልክዕ ከም ቦጋጃር ክመፅእ ይኽእል ኣሎ። እቲ ናቱ ደረጃ ግና ኣይበፅሖን ኣሎ። ሕጂ እንታይ እዩ ዝያዳ ስራሕ ኣብ ኩሎም ማለት እዩ የድልየና ኣሎ። ብፍላይ ድማ ኣብ ናይ ዓቐበት ዋላ ኣብ ናይ ጎልጎል እውን ፀኒሕና ክንዛረበሉ ንኽእል እንዲና ኣብ ናይ ቢንያም ግርማይ ግን እቶም ናይ ዓቐበት ዝበሃሉ ተቐዳደምትና ስቲል ክሳብ ሕጂ ፕሮፌሽናል እዮም። ኣብቲ ዝለዓለ ደረጃ ወርልድ ቱር በፂሖም ኣለዉ። እቲ ናይ ዓለም ዝበሃል እቲ ግራንድ ቱራት ኩሉ ተወዳዲሮም ኣለዉ። ግን ስቲል ክሳብ ሕጂ እቲ ሌቨል ብፍላይ እቲ ናይ GC ተወዳዳርነት እቶም ከምቶም ውዱኣት ተቐዳደምቲ ንክበፅሑ ግን ስቲል እቲ ሌቨል እቲ ወይ እቲ ደረጃ እዚ ኣይበፃሕናዮን። ዝያዳ ስራሕ ብሕጂ ከማን ክፅበዮም እዩ ማለት እዩ፣ ክሓተና እዩ። እዚ ክልዓለም ዘይብሉ ዘረባ እዩ ማለት እዩ። ምናልባት ኣብቲ ናይ ጎላጉል ዳዕብለሎ ወይ ንኣሹ ዓቐበታት ዘለዎ እንድሕር ኢልና ሓደ ቢንያም ኢና ክነምፅኦ ንኽእል። ንቢንያም እንድሕር መፂኡ ግን ዋላ ብከምኡ ዓይነት ናይ ወርልድ ቻምፒየን እንተ ደኣ ተገይሩ ቢንያም ኣትሊስት ኣብቶም ቀዳሞት 10 ክትፅበዮ ኢኻ። ንቢንያም እውን ኣብ ቦታ ምሓዝ ድዩ ኣብቲ ካልእ ካልእ ስራሓት ዶሜስቲክ ኮይኖም ዝሰርሕሉ ነዞም ናይ ውሽጢ ዓድና ጌርካ እውን ንቢንያም ኣስሪሕካ ቶፕ 10 ከም ደኣቱ ክትገብሮ ትኽእል ኢኻ። ሕጂ እዚኣ እታ ደሓሸት ካብቲ ናይ ዓቐበት ንላዕሊ ኢልና ንምካሓሉስ ኣብታ ናይ ጎልጎል ከማን ዳርጋ ንዓወትና ንዓና ውፅኢት ንኸነምፅኣላ ትቐርብ። ሕጂ ቢንያም ከማን ኣብቲ ዝለዓለ ደረጃ ኣብቲ ናይ ጎልጎል በፂሑ ኣሎ። ግን ቢንያም ጥራሕ ሓደ በይኑ ኣኻሊ ክልተ ሰለስተ ኣርባዕተ ሓሙሽተ ከም በዓል ቢንያም እንድሕር መፂኦም እዮም እታ ሃገራዊት ጋንታ ንፅባሕ ንጎ ውሕስነት ዘለዋ ክትኮን ትኽእል ማለት እዩ። ስለዚ እዚኣ እውን ኣብታ ናይ ጎልጎል ዝሓሸት ኢና ንብል ዘለና እምበር ካልኦት ተቐዳደምቲ ዝውሰኹሉ መገዲ እውን ብሕጂ እቲ ዝዓበየ ስራሕ ይፅበየና ኣሎ ማለት እዩ። ስለዚ ዜርካ ዜርካ ኣብቲ ናይ ወርልድ ቻምፒየን እቲ ናይ DNF ዝበዝሕ ዘሎ ሓደ እቲ ሊሚቴሽን ታይም ይግደካ እዩ፣ እቲ 15 ካብኡ ዝተረፈ ዋላ ክቕፅሎ ወይ ክውድኦ እናኸኣለ ነቲ ውድድር ግድን ኢኻ ኤሊሚኔት ትኸውን ትእለይ። ካልኣይ ድማ ዝያዳ ብዙሕ ስራሕ ከም ዝፅበየና ድማ ክንፈልጥ ኣለና። ምክንያቱ ኩላቶም ዋላ ኦሎምፒክ ተዓወተ ሕጂ ንኣብነት በዓል ናይ ኢኳዶራዊ ተቐዳዳማይ በዓል እሱ ከይተረፈስ በዓል ካራፓስ ማለት እየ ተሰሪዞም እዮም። ኣማኑኤል ሲ ንኣብነት ሕጂ ንዕኡ ሲ ንዕኡ ቆሪፁ ከይዱ እዩ መበል 30 ምስኡ ነይሩ ካብ ሮቱ ቆሪፁ ከይዱ እዩ መበል 30 ኣትዩ። ንሳቶም ከይተረፉስ ናይ ግዳይ ናይቲ ውድድር እዮም ኮይኖም ማለት እዩ። ግን ሕጂ እንታይ ክብለካ ቀሪቦም ኣለዉ እቶም ተቐዳደምና ተፀጊዖሞም ኣለዉ። ግን ውዳኣት ኣይኮኑን። ብሕጂ እውን እቲ ዝለዓለ ስራሕ እንድሕር ሰሪሖም ኣብቲ ውፅኢት ከምፂኦም እቲ ሌቨልና ኣብ ሓደ እንድሕር ኮይኑ ግን ዳርጋ ከምዚ ዓይነት ደሎ ይኸይድ ደሎ ከምዚ ሕጂ ሒዝናዮ ዘለና ከምኡ እዩ ክኸይድ ማለት እዩ። ሕጂ እንታይ ዜርካ ዜርካ እዞም ተቐዳደምቲ እዚኣቶም ካብ ሃገር ወፂኦም እዮም ፕሮፌሽናል ኮይኖም እዮም ኣብቲ ምስ ጋንታታቶም ዝሰርሕዎ ልምምዳት ስፔሻሊ ኣብቲ ወርልድ ቻምፒየን ክቐርብ ከሎ ድዩ ኦሎምፒክ ክቐርብ ከሎ ድዩ ልክዕ ከምቶም ናይቶም ቶፕ ራይደርስ ወይ ቶም ናይ GC ክውድኡ ዝኽእሉ ወይ ዕዉታት ንወርልድ ቻምፒየን ዝበቕዑ ተቐዳደምቲ ዝያዳ ተወሳኺ ከምኡ ዓይነት ውድድራትን ልምምዳትን ክገብሩ ኣለዎም። ምክንያቱ ኣብዚ መፂኻ ልክዕ ከምኡ ክትስርሖም ኣይትኽእልን ኢኻ። ዓመት ሙሉእ ሲ ኣብ ትሕትና ኣይኮኑን፣ ኣብ ትሕቲ ጋንትኦም እዮም። ስለዚ ኣብኡ ኮይኖም ዝያዳ እቲ ልምምድ እቲ ሃይ ፐርፎርማንስ ከምኡ እዮም ዝሰርሑ። ሃይ ፐርፎርማንስ ግን ዝያዳ ንናይ GC ዝኸውን ዓይነት ተቐዳዳማይ እንድሕር ገይሮም ሰሪሖሞ ግን እቲ ውፅኢት እናተፀጋዕናዮ ኪኖ እዚ ዋላ ብሽዱሽተ ተሳቲፍናስ ክልተ እንድሕር ወዲኦሞ እሞ ብፅቡቕ ደረጃ ተኣትዮምሲ ዕዉታት ኢና ኢልና ክንዛረብ ንኽእል ኢና። ራይ ሳሚ፣ ምናልባት ሻምፒዮን ዓለም ኣብ ዓመት ሓንሳብ ከም ዝካየድ ከም ምዃኑ መጠን እቶም ንኣሽቱ ተቐዳደምቲ ወይ ድማ ኣብ ታሕቲ ደረጃ ክለባት ዝወዳደሩ ዓበይቲ ክለባት ክረኽብሉ ዝኽእሉ ባይታ ንምርካብ እዮም ዝያዳ ብቕዓቶም ኣውፂኦም ዝወዳደሩ። ኣባላት ሃገራዊት ጋንታ ተሪእናዮም መብዛሕትኦም ኣብተን ናይ ወርልድ ቱር ዘለዋ ክለባት ዝወዳደሩ ከም ምዃኑ መጠን እቲ ናይ ብሽክለታ ጉዕዞ በፂሕናዮ ዝብል ኣተሓሳስባ ዶ ምናልባት ነቲ ውፅኢትና ኣብ ውድድራት ሻምፒዮን ዓለም ንኽትሕት ብኣሉታ ዝፀልወሉ ክንብል ንኽእል? እወ፣ ኣብዚ ምናልባት እቲ ዝተፈላለዩ ሰባት ወይ እቲ ዝበዝሕ ሰባት ከምኡ ዓይነት ከምዚ ክትብሎ ዝጸናሕካ ኣተሓሳስባ ዘለዎ ኣይሰኣንን እዩ። ሕጂ እንታይ ኢለ ኣነ ክጠቅስ ዝኽእል፣ ንኣብነት ኣብዛ ናይ ትማል ናይ ጁኒየር ዝገበሩ ተቐዳደምቲ ዝከኣሎም ጻዕሪ ገይሮም ሲ ክረኣዩን ከብሉን ክብሉ፣ ጋንታ ንክረኽቡ፣ ንኩሉ ኣቓልቦ ንክስሕቡ ክብሉ እቲ ዝከኣሎም ጻዕሪ ገብሩ እሞ ናይ መበል 11 ደረጃ እውን ረኺቡ ኣሎ ናሆም ማለት እዩ። ሕጂ ምናልባት እዞም ተቐዳደምቲ እዚኣቶም ፕሮፌሽናል በፂሕና ኢና እሞ ስለዚ እቲ ድብፃሕ ስለ ዝበፃሕና እዚ ወርልድ ሻምፒዮን እውን ኢሎም ከምቲ ዝድለ ተገዲሶም ወይ ብዕቱብ ኣይሕዝዎን እዚ ዓይነት እያ ተምስል ቁሩብ ታሕቶ ከም ተረዳእትኒ። ሕጂ ከምኡ ኣይመስለኒ። ምክንያቱ እዞም ተቐዳደምቲ እዚኣቶም ኩላቶም ማለት እዩ። ንኣብነት ሲ ካልኦት ኣለዉ ብጀካ ፖጋጃር፣ ካብቶም ፍሉጥ ማለት እዩ። ኩሉ ዓለምና ፈሊጡ ዘሎስ ካብቶም ንክዕወቱ ገና ውድድር ከይተጀመረስ እቲ 95 ሚእታዊት ትህቦ ተቐዳዳማይ እዩ። ሕጂ ካልኦት ከዓ ንፖጋጃር ኣርኪቦም ንክስዕሩ ድሓስቡ ተቐዳደምቲ ድሓን ብውሕዱስ 20 ኣለዉ ንበል። እዞም 20 ተቐዳደምቲ እዚኣቶም ፕሮፌሽናል እዮም። እሳቶም እውን ከምኡ ክሓስቡ ኣለዎም ማለት እዮም። ፕሮፌሽናል ስለ ዝበፃሕናስ ንፖጋጃር ስዒርናዮ ኩሉ ሓደ ኢሎም ሸለልትነቶም ከምፁ ኣለዎም ማለት እዩ ኢልና ክንዛረብ ንኽእል ኢና ማለት እዩ። በዚ ዓይነት ኣተሓሳስባ ሕጂ ኣነ ከምኡ ኣይመስለንን። ምክንያቱ ግዱሳት እዮም እዞም ተቐዳደምቲ እዚኣቶም ብግቡእ እዮም ከማን ኣቐዲሞም እዮም ከማን ወርልድ ሻምፒዮን እንተ ደኣ ንሳተፍ ኮይና ካብ ሕጂ ምድላዋት ክንገብር ኢሎም ከማን እቲ ርክባት እንዳገበሩ ኣቐዲሞም እዮም። ቅድሚ ወርሒ ክልተ ወርሒ ክተርፍ ከሎ ኮንታክት ብምግባር ንዑ ዝኸውን ልምምድ ንዑ ዝኸውን ውድድር ምስ ጋንትኦም ተረዳዲኦም ከማን ኣብ ከምኡ ዓይነት ተመሳሳሊ ውድድራት ከም ዝኣትዉ እዮም ዝገብሩ ማለት እዩ። ሕጂ እዚ እንታይ እቲ ድሌት እቲ ውፅኢት ንኸነምፅእ ደረጃና ንኸነዕቢ ዝብል ኣተሓሳስባ ስለ ዘለዎም ማለት እዩ። ኪንዮ እዚ ምናልባት ዋላ እውን ሃገራዊት ጋንታ ቅድሚ ንሩዋንዳ ምኻድና ሕጂ ከማን ባዕላቶም መፂኦም ከማን ብናቶም ወፃኢታት ከማን ኣብ ሩዋንዳስ ናይ ኣርባዕተ ሓሙሽተ መዓልቲ ሽዱሽተ መዓልቲ ልምምድ ገይሮም እዮም። ሕጂ ማዕረ ክንደይ እቲ ድሌት ናብኡ ኣትዮም ህንጥይነት ወይ ደረጃኦም ንከመሓይሹ ዘለዎም ድሌት በዚ ክርዳእካ ይኽእል ማለት። ስለዚ እቲ ዒራ ፕሮፌሽናል በፂሕና ኢና እሞ ከምዚ ሓውሲ ይኣኽለና እዩ በፂሕና ኢና ዝዓይነቱ ዘለዎም ኣተሓሳስባ ኮይኑ ኣነ ኣይረኣየንን። ግን ከምዚ ዝበልኩኻ ዝያዳ ስራሕን ፃዕርን ይፅበዮም ከም ዘሎ ግን ኣነ ፈልጥ እየ። ዋላ ንሳቶም እውን ኦልሬዲ ኣብቲ ውድድር ይርእይዎ ስለ ዘለዉ ዝርድኦ ነገር ኮይኑ ይረኣየኒ ማለት እዩ ኣነ ብመገደይ። ሕራይ፣ ምናልባት ሩዋንዳ ልዕሊ እቶም ሩዋንዳውያን ዳርጋ ንዓና ካልኣይቲ ገዛና እያ። ዝበዝሕ ዓወታትና ኣብ ሩዋንዳ ዝተጎናጸፍናዮም እዩ። ልዕሊ ታዴ ፖጋቻ፣ ልዕሊ እቶም ኤውሮጳውያን ተቐዳደምቲ እውን ንሩዋንዳ ንሕና ኢና ኤርትራውያን ከም ጸፍሪ ኢድና ወይ ከም ጻዕዳ ኢድና ንፈልጦ መወዳደሪ ቦታ እዩ። መብዛሕትኦም እዞም ኣባላት ሃገራዊት ጋንታ ዝነበሩ እውን ዳርጋ ኩሎም ኣብ ሩዋንዳ ገሊኦም ናይ መድረኽ ዓወት፣ ገሊኦም ሻምፒዮን ኣፍሪቃ ዝኾኑ፣ ገሊኦም ድማ ንዙር ሩዋንዳ ዝተዓወቱሉ እዮም። ስለዚ እዞም ዕዉታት ነቲ ቦታ ዝፈልጡ ተቐዳደምቲ ሒዝና ናብቲ ቦታ ካብ ከድና ስለምንታይ ነቲ ቦታ ከም ብልጫ ክንወስደሉ ዘይከኣልና? ስለምንታይ ንበዓል ፖጋቻ ክረብሕሉ ዝያዳ ዕድል ሂብናዮም ነቲ መወዳደሪ ቦታ? እዋ፣ እንታይ እዩ ሕጂ እዚ ዳርጋ ኩላቶም እዞም ተቐዳደምቲ እዚኣቶም ብሽዱሽተ እዮም ንሩዋንዳ ተሳቲፎም ብጫ ማልያ ዝወሰዱ እዮም ኣብቲ ናይ ዙር ሩዋንዳ። ሕጂ ኣብዚ እንታይ ኢና ክንሪኦ ዘለና? እቲ ሌቨላት፣ እቲ ክላሳት፣ እቲ ኩሉ ካብቲ ኩሉ ግዜ ንዛረበሉ ኢና፣ 2.2፣ 2.1፣ 1 ፖይንት ፕሮ፣ 2 ፖይንት ፕሮ እንዳበለ ዝኸይድ ደረጃታት እንዳወሰኸ ክሳብ ግራንድ ቱራት ዝበፅሕ ዝተፈላለዩ ዓይነት ውድድራት ኣሎ ማለት እዩ። ሕጂ መብዛሕትኡ እዞም ተቐዳደምትና እዚኣቶም ኣብ ሩዋንዳ ዝኸድዎ ውድድራት እቲ ብፍላይ 2.1 ካብ ዝኸውን ደረጃኡ ወሲኹ እዩ። ክሳብ ኣብ ገለገለ ተቐዳደምቲ ኣብ ቱር ዲ ፍራንስ ዝሳተፉ ከማን ኣብቲ ውድድር ምስኣቶም ተሳቲፎም ዝተዓወትሎም እዮም እዞም ተቐዳደምትና። ሕጂ እንታይ እዩ፣ ኣብቲ 0.1 ዕዉታት ኮይኖም ኣለዉ። ሩዋንዳ ክሳብ ሸውዓተ ሸሞንተ ግዜ፣ ሜይቢ ሽዱሽተ ሓሙሽተ ግዜ ተሳተፉ፣ ኣርባዕተ ግዜ ኣለዉ እዮም እዞም ተቐዳደምትና። ብግቡእ ፈልጡ እዮም። ዋላ እዛ ላፕ ዝገበርናላ ከማን ገይሮምና ዝፈልጡ ተቐዳደምቲ ኣለዉ ማለት እዮም፣ ካብ እዞም ናህና ዝተሳተፉ። ሕጂ እንታይ እዩ እቲ ሌቨል ግን ወርልድ ቻምፒዮን ክበሃል ከሎ ግን እቲ ዝዓበየ እዩ። ኣብኡ እቲ ደረጃኡ ዝዓበየ እዩ። ዋላ ካብ በዓል ግራንድ ቱራት መዓልታዊ ይኹን እምበር እዚኣ ሓንቲ መዓልቲ እያ፣ ግን እታ ዝኸበደት እያ። ኣብኡ ከ መነ መን እዮም ዝመፁ ተልካ፣ እቶም ብምሉኦም ናይ ዓለም ኣለዉ ዝበሃሉ ተቐዳደምቲ ኣብ ቮልታ ዝገብሩ፣ ኣብ ጂሮ ዝገብሩ፣ ኣብ ቱር ዲ ፍራንስ ዝገብሩ ተኣኻኺቦም ስለ ዝመፁ ኣብዚ ሕጂ እታ ናይ መወዳእታ እታ ናይ ዓለም ዝበሃል ተቐዳዳማይ ኣብኡ ትመፅእ ኣላ ማለት እዩ። ሕጂ እዚ ከምቲ ዝበልኩኻ እቲ ደረጃ እዩ ዝፈላለ። ንኣብነት ፖጋቻር ኣጥቂዑ ድዩ ዋላ ሬምኮ ኣጥቂዑ ድዩ፣ እቲ ናቱ ሪትም ክፃወሩ ኣይክእሉን እዮም ኩሎም ተቐዳደምቲ። ተቐዳደምትና ክፃወሩ ኣይክእሉን እዮም። እቶም ካልኦት ሓያላት ዝበሃሉ ኣብ ናይ መድረኽ ይኹን ኣብ ናይ ካልእ ካልእ ውድድራት ዋላ ብጫ ማልያ ዝወሰዱ ኣብ ናይ ጂሮ ይኹን ዋላ ካልእ ከማን ዝፃወርዎ ተቐዳዳማይ የለን። ሕጂ እቲ ደረጃ እዩ ዝፈላለይ ማለት እዩ። ሕጂ ሽሕ ግዜ ዋላ ሩዋንዳ ተሳተፍ ዋላ ንሕና ንፍለጦ በዓል ፖጋቻር መፂኦም ኣብ ሰሙን ሪኦም ነቲ ቦታ እቲ ናቶም ለቨል እቲ ናቶም ደረጃ ኣዝዩ ዝለዓለ ስለ ዝኾነ መፂኦም ንክዕወትሉ ንዓቶም ደሸግር ኣይኮነን። ስለዚ እቲ ዜሩ ዜሩ እቲ ደረጃ እዩ ንሕና ክዓቢ ዘሎ። ደረጃ ክሳብ ዘይዓበየ ግን ዋላ ፍለጦ ኣይትፍለጦ እቲ ቦታ ብዙሕ ትርጉም ዘለዎ ኣይኮነን። ሕራይ ሳሚ፣ ምስ ግዜ ሕፅር ከነብሎ ኢና። ምናልባት ካብቲ ካልእ ጉዳይ ኣሰካፊ እናኾነ ዝመፅእ ዘሎ ኣብ ሻምፒዮን ዓለም ኣብ ናይ ውልቂ ናይ ግዜ ውድድራት ተሳትፎና ዳርጋ ተረሲዑ ኣሎ። መወዳእታ ግዜ ኣብ 2017 ኢና ኣብ ኖርዌይ ኣብ ዝተኻየደ ብሜሮን ተሾመ ተወዳዲርና። ካብቲ ግዜ ንደሓር ኣብ ናይ ፅርግያ እምበር ኣብ ናይ ውልቂ ናይ ግዜ ውድድራት ኣተኪርና ኣይሰራሕናን። ምናልባት ኣብዚ እንታይ ክኸውን ዝኽእል እቲ ፀገም? ምናልባት ንክሮኖሜተር ዝበቅዕ ተቐዳዳማይ ዲና ዘይሓዝና ኮይና ዋላ ናውቲ ብሽክለታ እዩ? ምክንያቱ ብኩሉ ዓቕምታት ትሕተና ዝኾነ ሃገራት ኣብዚ ሻምፒዮን ዓለም ኣብ ናይ ግዜ ክሳተፋ ኢና ተዓዚብናየን እሞ ምናልባት እቲ ውድድር ከይንርስዖ ንቐፃሊ ወለዶ እውን ስክፍታ ከይከውን። እዎ፣ ኣብዚ ውድድር እዚ ዳርጋ እታ ድበልካ ናይ ሜሮን ተሾመ ምስ ተሳተፍና ናይ ኖርዌይ ብድሕሪኡ ኣይቀፀልና። ሕጂ እንታይ እዩ መብዛሕትኦም ተቐዳደምቲ ከምዚ ዝበልኩኻ እዮም። እዞም ተቐዳደምቲ እዚኣቶም ካባና ወፂኦም እዮም ፕሮፌሽናል ኮይኖም ደገ እዮም ኩሎም ዝቕመጡ። ሕጂ ኣብ ጋንታታቶም ክገብሩ ከለዉ ድማ ነተን ጋንታ ዝዘርብሐን ኣማኑኤል እንታይ ይሰርሕ፣ መርሃዊ እንታይ፣ ሄኖክ እንታይ፣ ናትናኤል ተስፋጽዮን ኩላቶም ቢንያም ነናቶም ስራሕ ስለ ዘለዎም፣ ሕጂ እዞም ተቐዳደምቲ እዚኣቶም ዓመት ሙሉእ በቲ እሶም ዘድምዑሉ ዓይነት ቅዲ ፃወታ እያ እታ ጋንታ ተፃወታ። ኣብዚ ውድድር እዚ ሕጂ ክሮኖሜትሮ ከምቲ ዝድለ ተስርሖም ድያ እታ ጋንታ እቲኣ? ኣብ ናይ ክሮኖሜትሮ ውድድር ብተደጋጋሚ ዝእትዎም ድያ? ወይ ብቕዓት ዘለዎ ተቐዳዳሚ ናይ ክሮኖሜትሮ ኣለና ድዩ? ኢልና ኣብዚ ሕጂ ከም ዓቢ ሕቶ ነምፅእ። ሕጂ መብዛሕቶም በቃ ንክሮኖሜትሮ ስለ ዘይተዳለኹ ኣብቲ ክሮኖሜትሮ እውን ኣትየ እቲ ውፅኢትና ሓፈሻዊ እንድሕር መፂና ኣብ ናይ ዓለም ምናልባት ኣብ ናይ ኣፍሪቃ ፅቡቕ ደረጃ ኣለና እቲ ናይ ታይም ትራያል። ኣብ ናይ ዓለም እንተኸድካ ግን ዋላ እቲ ደረጃ ናናስ እቲ ናይ ግዜ እቲ ሻምፒዮን እቲ ዝበለፀ ተቐዳዳማይ ናናስ ኣማኑኤል ገብረእግዚኣብሄር እዩ ማለት እዩ። ሕጂ ኣብቲ ናይ ዓለም እንድሕር እቲኻዮ ኣማኑኤል ድማኒ ንኣብነት ሬምኮ እንተ ደኣ ስዒሩሲ ሬምኮ እንተወሓደ ብ4 ደቂቕ ገለ ክቕድሞ እዩ ኣማኑኤል። መበል 25 30 ክወፅእ ይኽእል እዩ ኣማኑኤል ካብቶም ዘለዎ ማለት እዩ። ሕጂ እዚታት ኣብኡ ኣቲና ካብ ክሳይ ንገብርሲ ዝያዳ ነታ ናይ ሮድ ሬስ ፀቒጥና እንተሰራሕናላ ይሓይሽ ዝብል ኣተሓሳስባ እውን ይመፅእ ማለት እዩ። ግን ዜርካ ዜርካ ፅባሕ ንግሆ ኣብ ናይ GC ከምዚ ንብሎ ዘለናስ ከም ናይ ፖጋቻር ዓቕሚ ዘለዎ ናይ ዓቐበት ተቐዳዳማይ እንተ ደኣ ተፈጢሩ ብሕጂ ይኹን ዋላ ካብዞም ዘለዉ እንተ ደኣ ፅዒሮም ኣብ ከምኡ ደረጃ ተበፂሕና ኣብ ናይ ስቴጅ ሬስስ ዝበሃል እዚ ናይ መዓልታዊ ዙር ዝበሃል ቱር ንብሎ ፀወታ እንድሕር መፂስ ክሮኖሜትሮ ክኣቱ እዩ። እንታይ ኢኻ ክትገብር ኣብዚ? ሕጂ እዚ እቲ ደይ ምግባር ሃሳይነትን ፅልዋን ዘለዎ ምዃኑ ኣነ ሰማማዓሉ እየ። ግን ዝድበልኩኻ ምኽንያት ከኣ ኣሎ። ኣብቲ ምድላዋቶም እዚ ከመይ ኣብቲ ዓመት ምሉእ ዝገብሮ ዘሎ ካልኣይ ከኣ ኣብ ናይ ውሽጢ ዓድና ኣብ ናይ ውሽጢ ዓድና ዳርጋ ጠፊኡ እዩ። ሻምፒዮን ኤርትራ ተሪኢኻዮስ 11 ወይ 12 13 ተቐዳደምቲ እዮም ዝገብሩ ማለት እዩ። መቀዳደሚ ብሽክለታ ናይ ክሮኖሜትሮ ዝበሃላ የለዋን። ብምሉኦም ሓዋዊሶም ዋላ ሞዲፊክ ገይሮም እተን ብሽክለታ ናይ ሮድ ሬስ እንተ ኣትዮም ከማን 50 ወይ 40 ተቐዳደምቲ እንተ ደኣ ገይሮም እቶም ካብ ቀዳማይ ክሳብ 10ይ ዝወፁ ተቐዳደምቲ እቶም ናይ ክሮኖሜትሮ ብሽክለታ ዝሓዙ እዮም። ሕጂ እቶም ካልኦት እንታይ ይኾኑ? ዋላ ታለንት እናሃለዉ ብሰንኪ እተን ብሽክለታ ክላእ ኣቲና እውን ትርጉም ስለ ዘይብሉ ደይ ምግባር ሕሸና ኢሎም ዋላ ኣብዚ ሻምፒዮን ኤርትራ ይገብሩን እዮም። ሕጂ ናይ ክሮኖሜትሮ ብሽክለታ ዘይምህላው እቲ ዝዓበየ ፅልዋ ብፍላይ ኣብ ውሽጥና ክፍጠር ይኽእል እዩ ሓደ። ግን ብሰንኪ ከምዚ ከዓኒ ሰናኽል እሞ ፅባሕ ንግሆ ናይ ኣፍሪቃ ዝነበረና ናይ ክሮኖሜትሮ ክእለት ከማን እናጥፋእና ክንከይድና ድሮ ድሮ እውን እዚ ካጊሙ ቻርልስ ካጊሙ ዝበሃል ናይ ዩጋንዳ እውን 2 ዓመት ስዒሩ ኣሎ ኣብ ናይ ኣፍሪቃ። እኹል መሳርሒ ናይ ታይም ትራያል ኣለዎ፣ ናይ ሮድ ሬስ ኣለዎ። ካብ ከምዚ ዝያዳ ስለ ዝሰርሓሉ እዩ ማለት እዩ። ስለዚ እዚታት እውን ክንኮስሮ ስለ ንኽእል ፅባሕ ንግሆ ዝያዳ እተን ናይ ታይም ትራያል መፅየን ብሽክለታ እኹላት ተቐዳደምትና ረኺቦም እቶም ታለንት ፈሊናስ ኣብ ናይ ኪንዮ ናይ ኣፍሪቃ ሓሊፍናስ ምስኦም ናይ ዓለም እውን ንወዳደረሉ ደረጃ እንድሕር ክመፅእ ተኾይኑ መጀመርያ እቲ ማተርያል ናይ ታይም ትራያል ብሽክለታ ይኹን ዋላ እተን ናይ ሮድ ሬስ ክቕረብ ኣለዎ ዝብል ሓሳባት እዩ። ምናልባት ኣብ መወዳእታ ኣብ ሻምፒዮን ዓለም ዝበለፀ ደረጃና 13 ተርታ እዩ። እዚ ድማ ኣብ 16 ዝተሓዘ ብናትናኤል ብርሃነ ዝተሓዘ እዩ። ኬንያ ኣብ ዘለና ርሕቀት ኣብ ብሽክለታ እዚ ንዓና ኣይምጥነናን እዩ፣ ወይ ድማ ዝበለጸ ደረጃና ንሱ ክኸውን ፍትሓዊ ኣይኮነን። ዝመጽእ ዓመት ኣብ ሻምፒዮን ዓለም ኣብ ሞንትሪያል ካናዳ እዩ ክካየድ። ኣብ ዝኾንካ ክትዛረብ ከምዚ ከምዚ ክንገብር ኢና ክትብል ከቢድ እኳ እንተኾነ፣ ነዚ ደረጃ እዚ ንምዕራይ ግን ምናልባት እንታይ ክግበር ኣለዎ? ካብዚ ሕጂ ጀሚርካ ዓመት ግዜ ኣለና እሞ እንታይ ክንገብር ኣለና? እዎ፣ ሕጂ እንታይ እዩ፣ ሓደ መጀመርያ ናብቲ ናይ ወርልድ ቻምፒዮን ንክትሳተፍ ኣብዚ ዝግበር ዓመት ሙሉእ ካብ ሕጂ ትሒዝካ ንክትሳተፍ ጥራሕ፣ ግደፍ ውፅኢት ንክተምፅእ፣ ፀወታ ንክትውድእ፣ ንክትሳተፍ ጥራሕ ብዙሕ ውድድራት ኣሎ። ነዚ ክንሳተፍ ኣለና። ብውሽጢ ተቐዳደምትና ይኹን ኣብዚ ናይ ኣፍሪቃ ዝግበር ይኹን ካልእ ካልእ ዝግበር ብብዝሒ ክንሳተፍ ኣለና። ሓደ ነጥቢ ክንእክብ፣ ዝለዓለ ድማ እቶም ኣብ ፕሮፌሽናል ተቐዳደምትና ድማ ኣብ ዝተፈላለየ ውድድራት ኣትዮም ነጥቢ ኣኪቦም መጀመርያ ብሽዱሽተ ተቐዳደምቲ ብሸውዓተ ንሳተፈሉ መገዲ ነጥቢ ከምፅሎም። ነጥቢ ተምፂኻ ኢኻ እኮ መጀመርያ ኣብቲ ናይ ዓለም ሻምፒዮን መጀመርያ ተሳታፊኻ ብብዝሒ ከተረጋግፅ ኣለካ። ብድሕሪኻ ከምዚ ዝበልኩኻ ፃዕርታት እዩ። ዓመት ሙሉእ እዚኣቶም ኣይንሪኦም ኢና እዞም ተፃወትና፣ ብጀካ ሻምፒዮን ኤርትራ እዮም ኣብዚኣ ዝመፁ። ስለዚ ኣብቲ ዝገብሮ ጋንታታቶም ካብ ሕጂ ትሒዞም ንዕኡ ዝመስል ፎካስ ገይሮም ፃዕርታት ሪኦም ኣለዉ። ሎም ዓመት ይኹን ዋላ ዝሓለፈ ዓመታት ፃዕርታት ገይሮም ክዳለዉ ጥራሕ ይደሎም። ኣብተን ጋንታታቶም፣ ኣብ ነፍሲ ወከፍ ጋንታታቶም ኮይኖም ተዳልዮም ጥራሕ ክመፁ እዮም ዘለዎም። ምክንያቱ ኣብዚ ኮንካ ከተዳልዎም ኣይትኽእልን ኢኻ፣ ኣይትረኽቦምን ኢኻ ከዓ። ስለዚ እዚ ፃዕሪ እዚ ዝያዳ ኣብተን ጋንታታቶም ኮይኖም ዝያዳ ስራሕ፣ ዝያዳ ፃዕሪ ገይሮም ካብ ሕጂ ትሒዞም ፎካስ ገይሮም ክዳለዉ ክኽእሉ ኣለዎም። ራይ ሳሚ፣ ስለቲ ግዜኻ ኣዚና ነመስግን። ኣብ ቀጻሊ ጉዕዞኹም ድማ ዓወትን ኣሳልጦን ንምነ።